مستيات بيتنا. فقري انت زهلوس فتحي منقسي قفعي ملقسي أملاح ملقسي فتحي انت زهلوس سلام مسافني هوات مدحاني هزبي ممسقني سلام انت زهلوس مقسنا عدي مفرسة عردي مسسنة عودي قسانة انت زهلوس بحلي متخبري قم نجر متقبري هاجر ممعبلي بحلي انت زخبر حقنا مسأنعي لبام متسمعي رأسنا مقنعي حقين تزقنع مسل متحلي أقربنا مسألة لي بايتم متوعلي مسل تزحلي محرد متزرعي عماتي متأفعي لباتنا مقرعي محرد متزرع فقري متتأنسي فتحي متحرسي سلام متحفسي موائل كوينونا بأنت زي فتسأن بحقنا أنت صولتنا مهللانا بأنت تمنيتنا أن نزاتي فسحي مبراتي بأنت زينبر كوينبر لومس أبي محلنا مخنياتات جزاءتي إرترا أمريكان ويانن حسيدا منامبر كم سنغابور مخنا كم زمقباركو أيت أفعنان نسوغن قدام النتاتنا أيكونن زبلون قالوتنيم حيالو إرتراويان إسياس زمرحو هقدفاو سرعات زخون يخون نايلمعات مدبات كم زيبلون خردو 34 عامتات وسيل اللهم قناون زي قبوص اللو هقدفاو مرحقن اتتصبق نقرو عبل معاتاوي قسقاسة احسوني لسانو اتصبابيقا ايتفلتن زتقبر يلن زتسرح يلن زبل مدارتات عامتيو زغلبنا قل وحيطاتو سقت بلنكلا قل خاء زتصبقت مسيلوا هاقرنا تحنببالا النابلت تماغوت هقدف حجت رح زيكونه ولا نمتاون نايلمعات مدبات يبلون ካልኦት ዝሰርሕዎ ምንቃፍ ዝወዳደሮ የለን ባዕሉ ዝሰርሖ ግን ኣይረኣናን ከምዝ እንተዝኸውን ከምዝ እንተዝፍጠር ዝብሉ ቃላት መራሒ ህግደፍ ዝጥቀመሎም ናይ ድኹማት ሰባት ሓረጋት እዮም ኢሳያስ አፈወርቂ ፋብሪካ ክንተክል እንተኾይና ማይ ክህልወና ኣለዎ ንሰደድ ዝኸውን ምህርቲ ከነፍር እንተኾይና እኹል ፀዓት ክህልወና ኣለዎ ነፍስና ክንክእል እንተኾይና ናይ ሰብ ዓቕሚ ከድልየና እዩ ንኹሉ መልስታት ብእንተ እዩ ዝዛዝሞ كسبابتا بزي حقاو أقباب حيزوا زلو منبرو زأركا بإنت جميرو بإنت وديوا حدا اوان مبزعاتاتي أتمو نسخي فتسامة كال مبزع حيزي ملس معرفو نفرتتات كنسرحينا من قد بابورات كنزرقحينا ودبات كبارا بوريوم توريزم كعبئيو حترت مايك فتحيو جنريتر قزينا لنا حجس كل إرترا برهان كتكونيا أبايت نسرح لنا أب قربا مشات كنجمرينا كندزي تبهله أبايتا جن فتو ما يترعين لوم جن سبز ربربا يمثل هزبي نوح عقل جيرو تتصبي زمنيو جن كركباي كألن إرترا بهقدف كتلمعا إلو زتصبا يلن مالتنا جن أيكونن ورن السوط رحيو مدحني إرترا يلوم زأمنون اللونا قال نهقدف زحلقو جن كأ نحمق لمعاتاو قنو كشفنون كلو انتا يبلو نحناكو نوحت هنصاتاتن زبلጭልጭ ነገራትን ምስራሕ አይጠፋአናን ግን ቅድመ ነገራት ሓንጎል ሰቢና ነሃንጽ ዘለና ይብሉና ሓንጎል ኤርትራውያን ከመይ ያለው እንተልና
ኣብ ውሽጢ ዓዲ ዘሎ ንደገ ክወፅእ ይምነ ኣብ ደገ ዘሎ ህይወት ስደት ከቢድዎ ኣብ ከቢድ ናይ ስነ ኣእምሮ ጸቕጥሎ ስድራ ቤታት ፋሕብትን ኢለን ሃገር ብሃገሩ ብሓዋላ እዩ ዝነብር ኣብ ጉድድ ዕስክርና መቸም ምምዕባል ኣእምሮ ዜጋታት ኣይፍጸምን እዩ ኩሉ ነገር ዝተባላሸወ እዩ እቲ ኣብ ብዙሓት ዝርአ ጌጋ ሓንሳብ ኣቲናያ እንዲና ሕጂ ካብ ኣነ ድሕሪት ምባል የለን ኩሉ ጽቡቕ ኣሎ እናበልካ ምንባር ተሓይሽ ንህግደፍ እንተነቒፍና ኣብ ሃገርና ዝተሰርሐ የለን ሕጂ እውን ተስፋ የለን እንተኢልና ኤርትራውነትና ክንምንጠሊና ስለዚ በዛ ዘለናያ ምቕጻል ትሕሸና ዝብል መርገጺ ይወስዱ ገለ ኸኣ ሃገርን ስርዓትን ፈላለዮም ዘይርኡ እዮም ኢሳያስ ማለት ኤርትራ ማለት ኢሳያስ ኮይኑ ዝስምዖም ዓይነት ማለት እዩ እዚኦም ከምዚኦም ዝበሉ ሰባት ናይ ዓደይ ጸገም እኮ ይርዳኣኒ እዩ ግን ሃገረይ ኣሕሊፈ ኣይህብን ዝብል ሰንኮፍ ስነ ሓሳብ ከማዕብሉ ንሪኦም መራሕቲ ህግደፍ ሎሚ ብተፈጥራዊ ሕጊ ደኺሞም እዮም እቲ ንኹሉ ዘይሓድጎ ጥርዚ ሽምግልና በፂሖም እዮም ኣብቲ ክሰርሕሉ ዝግብኦም ዝነበረ ወቕቲ ኣይተጠቕሙሉን ልምዓት ዝበሃል ክሰምዕዎ ይደልዩን ንሱ ናቶም ሕማም ኣይኮነን ኤርትራውያን ብኹሉ ዓይነት ሕፅረታት ይሳቀዩ ወላ ተሰዲዶም ፈሊሶም ይጽነቱ ጉዳዮም ኣይኮነን ስለዚ ሎሚ ህግደፍ ዝሃንፃ ኤርትራ ዘይኮንና ክነማዕዱ ዘለና ኣብ ሃገርና ፖለቲካዊ ለውጢ ክመጽእ ክንቃለሲ ዘዋፅኣና እቲ ቃልሲ ንዓና ንክሕሸና እዩ ህግደፍ ነቲ ዝሕሾ ውሳነ ወሲኑ እዩ ኣካይዱ እውን ኣርኢና እዩ እምበኣር ቅድሚ ዝኣገረ ፖለቲካዊ መቐይሮ ኣዝዩ ኣገዳሲ እዩ ኣብ ሕግን ሕጋውነትን ከምኡውን ተሓታትነትን ዝተሃንፀ ፖለቲካዊ መስመር ክዕውተና እዩ ዝቀያየሩ መንግስታት ክህልውን ኣለዎም እቲ እንተሓሚቑ እቲ ሓደ ይመጽእ እቲ ምስ ወረደ እቲ ይትካእ ንዕቀት ትምክሕትን ድንቁርና እንተሓንጊጥካ ግን ህይወትካ ሙሉእ ተደቂስካ ኣይንበርን እዩ ንሕና ክንሪኣ እንደሊ ኤርትራ ብኩሉ ነገራታ ዝተበራበረት ነፍሲ ወከፍ ዜጋ ኣብ ውልቃዊ ዋኒኑ ተዋፊሩ ሃብቲ ዘፍሬላ ስድራ ቤታት ተጠርኒፈን ብሓደ ዝነብራላ ህዝባ ካብ ንመራሕቱ ንሕጊ ዝፈርሓሉን ዘኽብረሉን ገማገም ባሕርና ካባና ሓሊፉ ካብ ካልእ ዝመፁ በጻሕቲ ሃገር ዝሕጎስሉ ወደባትና ንጎረባብትና ብረብሓ ኣገልግሎት ዝህብሉ መንእሰያት ስደት ፈንፊኖም ኣብ ዓዶም ኮፍ ዝብልሉ ዜጋታት ብዘይ ሕግን ፍርድን ዘይእሰሩሉ ትሕተ ቅርፂ ዝተነጽፋ ናይ ባዕላ መንገዲ ኣየር ዘለዋ ንህዝባ ነፈርቲ ዋፊራ ካብን ናብን ተመላልስ ሃገር ክንርኢ እንደሊ እቲ ነዚ ዘይምነ ብሓቂ ንሱ እዩ ጸላኢ ኤርትራ እቲ ኤርትራ ከምዚ ዘላቶ ተቐጽል ኢሉ ዝቃለስ ዘሎ ኸኣ ንሱ እዩ ናይ ኤርትራ ሓደጋ ክቡራት ተኸታተልትና ብቅድሚ ትማሊ ምስ ገጣሚትን ጸሓፊትን ይርጋኣለም ፍስሓ ዘካየድናዮ ቃለ መሕትት ኣቕሪብናልኩም ነርና ብዙሓት ካብ ተዓዘብትና ኸኣ ነታ ዘይበረየ ጎነይ ትብል መጽሓፍ ይርጋኣለም ፍስሓ ኣበይ ክንረኽባ ንኽእል ዝብል ተደጋጋሚ ሕቶታት ኣቕሪብኩምልና ነርኩም እምበኣር እትርከበሉ ኣድራሻ ክንሕብረኩም ኣብ መሸጣ መጽሓፍቲ እምኩሉ ሉልያ ልሳን ወለዶይ ባና ቡክስ ከምኡውን ኣብ ሰማያት መሸጣ መጽሓፍቲ ክትረኽብዋ ትኽእሉ ኢኹም ንኽቐለልኩም ናብታ መጽሓፍ ብቐጥታ ዝወስደኩም ጥብቆ ኣብ መውሃቢ ርእቶታት ኣቐሚጥናልኩም ኣለና መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي بنا مسلي فتحي